ጥዕና ይሃበለይ ክቡራት ተኸታተልቲ እዚ ደፊደል ቲቪ እናተዳለወ ዝቐርብ ንህልው ኩነታት ዝደስስ መደብ እዩ። ቀዳማይ ሚኒስተር አብይ አሕመድ 3 ለካቲት 2026 ኣብ ቅድሚ ፓርላማ ቀሪቡ ኣብ ዝሃቦ መደረ ኣብ እዋን ኩናት ትግራይ ምስ ኤርትራ ዝነበረ ወጥሪ ብግልፂ ብምግላጽ ብሓይልታት ኤርትራ ኣብ ሓያሎ ከተማታት መላእ ትግራይ ዝተፈጸመ ዕንወትን ገሰትን ተቐይሱ። አብይ አሕመድ ኣብ ዘስማዖ መግለጺ ምስ መንግስቲ ኤርትራ ዘባእሰና ዘሎ ጉዳይ ወደብ ዓሰብ ስለ ዘለዓልና ኣይኮነን። እቲ ግጭት ዝጀመረ ሽረ ክንኣቱ ከለና ሓይልታት ኤርትራ ህንጻታት ከፍርሱ ከለዉ፣ ብኣክሱም ክንሓልፍ ከለና መንእሰያት ኣክሱም ክጭፍጨፉ ከለዉ፣ ኣብ ዓድዋ ፋብሪካታት ፈሪሰን ክዝመታ ከለዋ፣ ኣብ ዓዲግራት ድማ ነቲ ፋብሪካ መድሃኒት ካብ ሱር ነቒሎም ክወስድዎ እዩ እቲ ግጭት ዝጅምር ከም ዝበለ ይዝከር። አንዳንድ ሰዎች በኢትዮጵያና በኤርትራ መካከል ችግር የተፈጠረው የኢትዮጵያ መንግስት የቀይ ባህር ጥያቄ ስላነሳ ነው ብለው ይላሉ፣ ያስባሉ፣ ይተነትናሉ። ግን አይደለም። ኤርትራ ከተፈጠረች ዘመን ጀምሮ በኢትዮጵያ መንግስትና በኤርትራ መካከል ኢሹ ነበረ፣ ታውቃላችሁ። እኛ ከመጣን በኋላ አያስፈልግም ይቅርብን ብለን ሞክረናል። 5 ዓመት ለምነናል። ጸቡ የተጀመረው ብዙዎች እንደሚያስቡት የቀይ ባህር ጉዳይ ሲመጣ አይደለም። በትግራይ ውጊያ ሲጀመር የመጀመሪያው ዙር ውጊያ ሽሬ ካስለቀቅን በኋላ የኤርትራ ጦር ከኋላ ተከትሎ ሽሬ ገብቶ የአንዳንድ ሰዎችን ግለሰቦች ቤት ማፍረስ፣ ፎቅ ማፍረስ ሲጀምር ጸብ ተጀምሯል። አልተናገርንም እንጂ አክሱም ይዘን ስናልፍ አክሱም ገብቶ ወጣቶች በጅምላ ሲረሽን ጸብ ተፋፍሟል። አድዋን ይዘን ስናልፍ አድዋ ሄዶ ፋብሪካዎች ሲፈታታ ሲሰርቅ ጸብ ተጋግሏል። አዲግራት ደርሰን የመድኃኒት ፋብሪካውን የሚነቀለውን ነቅለው የማይነቀለውን ሲያፈራርሱ ጸቡ ጫፍ ደርሷል። እቲ ቀዳማይ ሚኒስተር ወሲኹ ፌደራል መንግስቲ ኣብቲ እዋንቲ ነዚ ምዕባለታት ይፈልጥ እኳ እንተነበረ ኣብ ብዙሕ ግንባራት ኩናት ክኸፍት ዓቕሚ ስለ ዘይነበሮ ኣብ ቅድሚ ህዝቢ ከይዛረብ ከም ዝመረፀ ገሊጹ ኣስዒቡ ንህዝቢ ትግራይ ብምጥቃስ ሰበስልጣን ኤርትራ ንህዝበይ ምግፋዕ ደው ከብሉ ንምሕፃን ናብ ኣስመራ ልኡኻት ሰዲደ ነይረውን ኢሉ ኣብ መደርኡ ነቶም ሚኒስተር ጉዳያት ወፃእን ኣማኻሪ ፀጥታን ዝነበሩ ኣቶ ደጉ እንዳርጋቸው ከም ምስክር ናይቲ ብዛዕባ ሰራዊት ኤርትራ ኣብ ትግራይ ዘወረዶ ዕንወትን ናብ ኤርትራ ዝተሰደዱ ልኡኽን ብምጥቃስ ማዕተቦም ክምስክሩ ፃውዒት ኣቕሪቡ ነይሩ። ከአንዴም ሁለቴ ኤርትራ ልኬያቸዋለሁ። የላኳቸው የትግራይን ህዝቤን አታገሷቅሉ፣ ሀብቱን አትዝረፉ፣ ጸቡ ከቲፒኤልኤፍ እንጂ ከትግራይ ህዝብ አይደለም የሚል ነው። አቶ ገዱ አሁን እኛ ጋር የሉም፣ ግን ክር አላቸው፣ ህሊና አላቸው። ዛሬ ቢደብቁ በታሪክ ውስጥ ይወጣል። ለምን ጉዳይ ነው እንደተነጋገሩ እሳቸውም ያውቃሉ፣ ሻዕቢያም ያውቃል፣ እኛም እናውቃለን። አሉ አልሞቱም። እሳቸው አክሰስ ይደረጋሉ፣ ሊናገሩ ይችላሉ። ለክራቸው ሲሉ ለመታቸው ሲሉ ማለት ነው። ለምን ጉዳይ እንደሄዱ ኣብዚ እዋን እዚ ኣብ ኣሜሪካ ኣብ ስደት ዝርከቡ ኣቶ ገዱ ነዚ ፃውዒት አብይ አሕመድ ብምኽታል ንባዕተቦም መስኪሮም ኣለዉ። ኣቶ ገዱ እንዳርጋቸው በቲ ካብ አብይ አሕመድ ዘቐረበሎም ዕድመ መሰረት 3 ገጻት ጽሑፋዊ መልሲ ብኣምሓርኛ ሂቦም ኣለዉ። ኣቶ ገዱ ኣብ ደብዳቢኡ ኣብቲ አብይ ዘመልከቶ እዋን ሚኒስተር ጉዳያት ወፃኢ ኮይኑ የገልግል ነይሩ ዝብል ሙሉእ ብሙሉእ ሓሶት ምዃኑ ብምርግጋጽ ኩናት ትግራይ ድሕሪ ምጅማሩ ብ4 ሕዳር 2020 ካብ ስልጣን ሚኒስተር ጉዳያት ወፃኢ ከም ዝተሃልየ ይገልጽ። ብተወሳኺ ኣብ መጀመርታ ወርሒ ጥሪ 2021 ከም ልኡኽ ናብ ኣስመራ እኳ እንተተጓዕዘ እቲ ተሰኪምዎ ዝነበረ መልእኽቲ ግን ካብቲ ኣብ ባይቶ ዝተገልጸ ኣዝዩ ዝተፈልየ ምንባሩ ይገልጽ። ከም ኣገላልጻ ገዱ እቲ መልእኽቲ 3 ቀንዲ ነጥብታት ዘመሓላለፈ እዩ ነይሩ። ቀዳማይ ንሓባራዊ ወተሃደራዊ ስርሒታት ኣንጻር ህወሓት ብዝምልከት ንፕረዚደንት ኢሳያስ ኣፈወርቂ ናይ እንኳዕ ሓጎሰካ መልእኽቲ።
ካልኣይ መግለጺ ምስጋና ነቲ መንግስቲ ኤርትራን ሰሜናዊ እዚ ሰራዊት ፌደራል ዝገበሮ ደገፍ። ሳልሳይ ብዛዕባ ኣህጉራዊ ምጽራይ ኣብ ልዕሊ እቲ ተፈጺሙ ዘሎ ገሰት ሰብኣዊ መሰላት ክግበር ዘለዎ ጥንቃቄታት። ኣቶ ገዱ ሰራዊት ኤርትራ ካብ ትግራይ ክወፅእ ብግልፂ ንመንግስቲ ኤርትራ ክሓትት ሓሳብ ኣቕሪቡ እኳ እንተነበረ ነቲ ጉዳይ ከይለዓል ግን ካብ ኣብዪ ጥብቂ ዝኾነ መጠንቀቕታ ከም ዝተዋህቦ ይገልጽ። ብዛዕባ እቲ ኣብዪ ኣሕመድ ኣብ መደሪኡ ዝበሎ ኣብ ልዕሊ ህዝቢ ትግራይ ዝበፅሕ ግፍዒ ብዝምልከት ዝኾነ ይኹን መልእኽቲ ካብ ኣብዪ ኣሕመድ ናብ ኢሳያስ ከም ዘይተላኸ ኣቶ ገዱ ኣብ ጽሑፉ ኣብርሂዎ ኣሎ። ኣቶ ገዱ ኣብ መግለጺኡ ንምሕዳር ኣብዪ ኣሕመድ ኣብ ኩናት ብምንቃፍ ኣብ ትግራይ ዝተኸሰተ ዕንወት ናይ ደገ ተዋሳእቲ ጥራይ ምስካም ከም ዘይከኣል ይምጉት። ተወሳኺ ኣብዪ ቅድሚ ሕጂ ኣብ ውሽጣዊ ኣኼባታት ኣብ ልዕሊ ህዝቢ ትግራይ ልዑል ጽልኢ ዘለዎ ኣረኣእያ ከም ዝገለጸ እውን ይኸስስ። እቲ ኣቶ ገዱ ኣብ 3 ገጻት ዘቕረቦ ሰፊሕ ትርጉም ከም ዘለዎ ስዒቡ ቀሪቡ ኣሎ። ናብ ክቡር ቀዳማይ ሚኒስተር ኣብዪ ኣሕመድ ካብ ገዱ እንዳርጋቸው ብዕለት 3 ለካቲት 2026 ኣብ ፓርላማ ቀሪብካ ጠንቂ ናይቲ ምስ ኤርትራ ዝተፈጠረ ዘይምርድዳእ ኣብ ዝገለጽካሉ ንዓይ ከም ምስክርነት ከም ዝጠቐስካኒ ካብቲ ብሰባት ዝተለኣኸለይ ዝተቖርጸ ቪድዮ ተረድኤ ኣለኹ። ከምቲ ንስኻውን ዝበልካዮ እቲ ጉዳይ ኣብ ታሪክ ብትኽክል ምእንቲ ክምዝገብ ብዘይ ዝኾነ ይኹን ምድማርን ምንካይን ብንጹሕ ሕልና ነቲ ኩነታት ክገልጾ ኣገዲድኒ ኣሎ። ካብዚ ብምብጋስ ቀዳማይ ብወገነይ ኣብ ጉዳይ ዝምድና ኤርትራን ኢትዮጵያን ርእይቶ ክህብ ድሌት ኣይነበረንን። እዚ ዝኾነሉ ምኽንያት ድማ ታሪክ ዝምድና እዘን ክልተ ኣሓት ሃገራት ብዓብዩ ብግርጭት ዝተመልአ ብምዃኑ ብጥንቃቐን ብሓላፍነትን ክትሓዝ ኣለዎ ዝብል እምነት ስለ ዘለኒ እዩ። ስለዚ ብዛዕባ እቲ ጉዳይ ንዓይ ከም ዘረዳእኒ ከይዛረብ ወሲነ ነይረ። ዝኾነ ኩናት ትግራይ ዝተጀመረሉ ግዜ ኣትሒዙ ክሳብ እቲ ስምምዕ ፕሪቶርያ ደው ዘብሎ ግዜ ወተሃደራዊ ሓይሊ ኤርትራ ካብ ጎኒ ሓይልታት ምክልኻል ኢትዮጵያ ዝተፈለየሉ እዋን ዝነበረ ኣይመስለንን። ካብዚ ሓሊፉ ኣብ ክረምቲ 2021 ሓይልታት ትግራይ ናብ ክልል ኣምሓራ ምስ ሰገሩ ወተሃደራት ኤርትራ ክሳብ ከባቢ ደብረ ታቦር መጺኦም ከም ዝተዋግኡ ኩልና ንዝክሮ እዩ። ሓይልታት ምክልኻል ኢትዮጵያን ሰራዊት ኤርትራን ሓባራዊ ወተሃደራዊ ስርሒታት ምክያድ ዘቋረጹ ብናይ ፕሪቶርያ ዝርርብ ዝተበጽሐ ስምምዕ ምቁራጽ ተጻብኦታት ናብ ህዝቢ ዝተገልጸ ጥራይ እዩ። ክሳዕ ሽዑ ግና ሰራዊት ሓንቲ ሃገር ብዝመስል ኣገባብ ብሓባር እዮም ዝዓዩ ነይሮም። ዝነበረ እንኮ ፍልልይ እንተሃልዩ ካልኣይ ዙር ኩናት ምስ ተዛዘመን ሓይልታት ትግራይ ካብ ክልል ኣምሓራ ምስ ወጹን እቲ ኩናት ደው ምስ በለን መኮነናት ሓይልታት ምክልኻል ኢትዮጵያ ማዕርግ ኣብ ርእሲ ማዕርግ ክሽለሙ እንከለዉ መኮነናት ኤርትራ ግን ኣብዚ ኣይተሓወሱን። ካልኣይ ድሕሪ እዚ ኩሉ ጉድኣት ኣብዚ እዋን እዚ ንህዝቢ ትግራይ ይኹን ንህዝቢ ኢትዮጵያ የቕሬታ ክትሓትት እናተጸብኹ ከለኹ ነቲ ጉዳይ ብዝተሓላለኸ ኣገባብ ኣቕሪብካዮ ኣነ ድማ ኣብታ ዘለዓልካያ ንእሽቶ ነጥቢ ጥራይ መብርሂ ክህብ መሪፀ። ኣብ እዋን ኩናት ክልል ትግራይ ሓይልታት ትግራይ ሓዊስካ በተሳተፍቲ እቲ ኩናት ዝወረደ ጉድኣት ንህዝቢ ትግራይ ኣብ ዘይፅወር ከቢድ ኩነታት የእትይዎ ኣሎ። ነዚ ግህሰት እዚ ናብ ሓደ ኣካል ጥራይ ኣልጊብካ ኣነ ካብ ደም ንጹህ እየ እናበልካ ነብስኻ ነጻ ክትገብር ምፍታን ካብ ሕጋዊ ፖለቲካዊ ሞራላዊ ተሓታትነት ንኽተምልጥ ዘኽእል ኣብ ርእሲ ዘይምዃኑ ከምዚ ዓይነት ጥፍኣት ዳግማይ ከይትግበር ግቡእ ትምህርቲ ካብ ምውሳድ እውን ዘሓግጥ እዩ። ሓቂ ንምዝራብ ኣብቲ ግዜ ኩናት ህዝቢ ትግራይ ጎነይ እዩ ይጉዳእ ኣሎ እናበለ ኣብ ጎኑ ደው ዝበለ መንግስቲ ይኹን ካልእ ወገን ኣይነበረን። ነቲ ዝነበረ ጸቕጢ መንግስቲ ተጻዊሮም ብመጠኑ ኣብ ጎኒ ህዝቢ ትግራይ ደው ክብሉ ዝኽኣሉ ውሕዳት ፖለቲካውያን ኢትዮጵያውያን ዓለም ለኻውያን ትካላት ዝተወሰኑ ናይ ወፃኢ መንግስታትን ጥራይ እዮም ኣብ ጎኒ ህዝቢ ትግራይ ነይሮም ክበሃል ይከኣል። እዚ ናትና ናይ ኢትዮጵያውያን ሓቀኛን ዘሕዝንን ናይ ቀረባ ታሪክና እዩ። ሳልሳይ ኣነ ካብቶም እግዚኣብሔር ነቲ ኣብ ህዝቢ ትግራይ ዘለካ ዘስካሕክሕን ዝተበላሽወን ኣረኣእያ እንተዝመዓራርየልካ ዝሕገሱ ሰባት ሓደ እየ። ይኹን እምበር በቲ ዝሓለፈ ግዜታትካ ናይ ጣዕሳ ምልክት ካብ ምርኣይ ሓሊፍካ ነቲ ኩሉ ጃምላዊ ቅትለት ምዕናዊ ንብረት ማሕበራዊ ሽግራት ከምኡውን ንህላዊ ሃገር ኣብ ሓደጋ ዘእትቕልውላው ናይ ገዛእ ርስኻ ብፅሒት ኣብ ግሚት ከየተኻ ናብ ካልእ ኣካል ከተፀግዖ ምፍታንካ ኣገሪሙኒ ጥራይ ዘይኮነስ ካብኡ ሓሊፉ እውን እዚ ሕጂ ዘሎ ሃገራዊ ዕግርግር ውሒዱካስ ካልእ ሓድሽ ቅልውላውን ምፍጣር ትገብሮ ዘለኻ ፃዕሪ ኮይኑ ስለ ዝተረኣየኒ እዚ ድማ ዓብይ ስክፍታ ፈጢሩለይ ኣሎ። እቲ ምኽንያት
ከምቲ ኣብ ላዕሊ ዝገለጽክዎ ሱር መበገሲ ናይቲ ክሳብ ሕጂ ኣብ ልዕሊ ህዝቢ ዝወረደ ሃገራዊ ዕንወት ናትካ ምሕደራ ክነሱ ኩሉ ግዜ ግን ንግዳማዊ ኣካላት ዘላግብ ዝተፈብረኸ ምኽንያታት ከተቕርብ ኢኻ ትፍትን። ኩናት ትግራይ ኣብ ልዕሊ ህዝቢ ኣምሓራ ዝወርድ ዘሎ ሰፊሕ ዕንወት፣ ኣብ ክልል ኦሮምያ ዝካየድ ዘሎ መወዳእታ ዘይብሉ ኩናት፣ ኣብ ቤንሻንጉልን ኣብ ቀረባ እዋን ኣብ ጋምቤላን ዝተፈጥረ ግጭታት፣ ኣብ ካልኦት ከባቢታት ሃገርና ብዙሕ ዕንወት ዘስዕቡ ሃገራዊ ቅልውላዋት ወሲኽካ ብቐንዱ ካብ ድኽመት ምሕደራኻን ብዘይጎንፅን ኩናትን ኣብ ስልጣን ክጸንሕ ኣይክእልን እየ ዝብል ጉጉይ እምነትካን ዝተወልዱ ፀገማት እዮም። ራብዓይ ኣብ ላዕሊ ዝተገልጸ ሓፈሻዊ ኩነታት ከም ዘለዎ ኮይኑ ከምቲ ኣብ መድረኽካ ዝገለጽካዮ ከም ልኡኽካ ናብ ኤርትራ ዝገበርክዎ ጉዕዞ ብዝምልከት እቲ ሓቅታት ከም ዘለዎ ክገልጾ እየ። ቅድሚ ኩሉን ልዕሊ ኩሉን ኣብ ድሕሪ ኩናት ትግራይ ምጅማሩ ሚኒስተር ጉዳያት ወጻኢ ከም ዝነበርኩን ኣብ ልዕሊ ህዝቢ ትግራይ ዝተፈጸመ ገበን ብዝምልከት ከም ልኡኽ ናብ ኤርትራ ተላኢኸ ከም ዝኸድኩን ዝብል ዝሃብካዮ መግለጺ ፈጺሙ ሓሶት እዩ። እዚ ጻዕዳ ሓሶት እዩ። ናይ ምሕሳው ልምዲ ኮይንካ እንተዘይኮይኑ ወይ ድማ ንሓደ ክትፍጽሞ ዝሓሰብካዮ ሓድሽ ኣዕናዊ ፕሮጀክት ንህዝቢ ንምልዕዓል ክትጥቀመሉ እንተዘይሓሲብካ እዚ ንስኻ ዝበልካዮ ሓሶት ምዃኑ ኣይኮነን ንዓይን ንዓኻን ዝኾነ ፖለቲካ ኢትዮጵያ ዝከታተል ተራ ሰብ እውን ንጹር እዩ። ኩናት ትግራይ ኣብ ዝጀመረሉ መዓልቲ ማለት ካብ 4 ሕዳር 2020 ጀሚረ ካብ ሚኒስትሪ ጉዳያት ወጻኢ ተኣልየ እየ። ነዚ ትርስዖ ኢኻ ኢለ መቸም ኣይሓስብን። ካልእ ከተላዓዕሎ ዝደለኻ ኣብ ልዕሊ ህዝብን ሃገርን ክትፍጽሞ እትምድቦ ዘለኻ ኣዕናዊ ኣጀንዳ እንተዘይሃልዩ ከም ሚኒስተር ጉዳያት ወጻኢ ዝጸናሕ ኩሉ ግዜን ናብ ኤርትራ ዝገበርክዎ ጉዕዞን ዘይተኣሳሰሩ ጉዳያት እዮም። ሓምሻይ ምስ ኩናት ትግራይ ተተሓሒዙ ኣብ ልዕሊ ህዝቢ ዝወረደ ዘይተኣደነ ጉድኣት ብዝምልከት ህዝበይ ኣይተጓሳቐሉ ዝብል መልእኽቲ ሂብካ ናብ ኤርትራ ከም ዝለኣኽካኒ ንምርግጋጽ ክምስክር ተማሕፂንካኒ ኣለኻ። ክቡር ቀዳማይ ሚኒስተር ኣብዚ እውን ዓብዪ ጌጋ ፈጺምካ እቲ ዝፈልጦ ሓቂ ካብቲ ዝበልካዮ ዝተፈልየ ስለ ዝኾነ ኣብዚ ጉዳይ እዚ ከምቲ ዝለኣኽካዮ ምስክር ከምቲ ዝደለኻዮ ምስክር ክኾነካ ኣይክእልን እየ። ከማኻ ዝኣመሰለ ምስ ሓቂ ዝተባተኸ ካልእ ምስክር እንተትረክብ መሓሸካ። ብዛዕባ ህዝቢ ትግራይ ዘለካ ኣረኣእያ ክዛረብ እንተደሊኻ እቲ ዝፈልጦ ሓቂ ካብቲ ዝበልካዮ ኣዝዩ ዝተፈልየ እዩ። ሓቂ ንምዝራብ ሓደ ካብቶም ኣብቲ እዋን ዘቐጥዑኻን ንኻልኦት ከም ጸላእቲ ክትሪኦም ዝገበሩኻን ምናልባት እውን እቲ ቀንዲ ጉዳይ ክኸውን ይኽእል ኢለ ዝኣምን ጉዳይ ኣብ ልዕሊ ህዝቢ ትግራይ ዝፍጸም ዝነበረ ግፍዒ ምልዓል እዩ ነይሩ። ንዓይኒ ባዕለይ ዝበልካኒ ከዘኻኽረካ ኣብቲ ንሓይልታት ሕወሓት ኣብ ውሽጢ 3 ሰሙን ኣፈራሪስና መቐለ ተቆጻጺርናዮ ዝብል ኣባሃህላኻ ንምጽምባል ኣብ ዝተጸውዐ ኣኼባ ፈጻሚት ሽማግለ ካብቲ ዝቐረበ ገምጋም መሰረት ብምግባር ሓደ ነጥቢ ኣልዒለ ነይረ። እቲ ዝቐረበ ገምጋም ህዝቢ ትግራይ እቲ ኣብ ልዕሊ ሰሜናዊ እዚ ብሕወሓት ዝተፈጸመ መጥቃዕትን ብሓይልታት ፌደራል ዝተወሰደ ናይ ምክልኻል ዕፅፊ ስጉምትን ኩሉ ሃንደበት ስለ ዝኾኖ ካብ ዝኾነ ወገን ርሒቑ ደው ኢሉ ነቲ ኹናት ተገሊሉ ይዕዘቦ ከም ዝነበረ ይሕብር። ኣነ እውን ምስዚ ገምጋም እዚ ብምስምማዕ ህዝቢ ክሃድእ፣ ሕጊ ኣልቦነት ከይፍጠር፣ ወተሃደራዊ ሓይሊ ንህዝቢ ብናይ ሕነ ምፍዳይን መንፈስ ከይሃስዮ፣ ሲቪላዊ ምምሕዳር ቀልጢፉ ክምስረትን ናይ ገዛ ርእሱ ወገናት ክመሓደርን በደል እንተተፈጺምዎ ግን ንሕወሓት ሃረር ክብልን ንሕወሓት ዳግማይ ከደላድልን ይኽእል እዩ ዝብል ስጋት ዝተሓወሶ ሓሳብ ኣቕሪበ። ሽዑ ንስኻ ካብ መድረኽ ነቲ ኣነ ዘለዓልኮ ሓሳብ ብኣወንታ ተቐቢልካ ሓሊፍካዮ። ኣኼባ ምስ ተወድአ ካብ ኣዳራሽ ኣኼባ ምስ ወፃና ንጎኒ ፈሊኻ ነቲ ኣብ ህዝቢ ትግራይ ዘለካ ኣረኣእያ ብትኽክል ዘርኢ ዝተዛረብካኒ ዘረባ ከዘኻኽረካ። እቲ ዝበልካኒ እዚ እዩ። ተጋሩ ካብ ሕጂ ንድሓር ካብቲ ዝወረዶም ስዕረትን መጉዳእትን ተመሊሶም ብምትንሳእ ዳግማይ ናብ ሓይሎም ክምለስዮም ኢልካ ኣይትሕሰብ። ከምዘይትንስኡ ጌርና ጨፍሊቕናዮም ኢና። ብዙሓት ሰባት ህዝቢ ትግራይ ይብሉ። ህዝቢ ትግራይ ካብ ማንም ህዝቢ ዶ ይበልፅ እዩ። ጽቡቕ ጌርና ኣዳቂቕናዮም ኢና። ኣብ መጻእውን መሊስና ክነዳቕቖም ኢና ኢልካኒ። ከምኡውን ሓይልታት ትግራይ ካብ ክልል ኣምሓራ ወፂኦም ናብ ትግራይ ምስ ተመለሱ ካብ ማሕበረሰብ ዓለም ተዛተዩ ዝብል ጸቕጢ እናዓበየ ይኸደሉ ኣብ ዝነበረሉ እዋን ኣብ ህዝባዊ ኣኼባ ከም ዝተገለጸ እቲ ናይ ድርድር ስትራቴጂ ቀስ ብቐስ ንትግራይ ዘፍርስ እዩ ነይሩ። እዚ ሓቂ እዩ። እቲ ኣነ ዝፈልጦ ኣብ ልዕሊ ህዝቢ ትግራይ ዘለካ ሓቀኛ ኣተሓሳስባ እዚ ዝገለጽክዎ እዩ።
تنكو أبارلاما بخفيل استزارب كاي حكي ناب إيرترا زغور كو قعزوي ولابكا تخكلنيا علتو كذكرو انت زي كالكو أب كبابي مجمرتا تري كلتشحن عسران حدن عامة مهرت نحدنا يوتسعي قدات بالصحفات بعد سلطان تماليه ناتكامل أختي ناب بريزيدنت إسياس أفوركي كبتصح لأخكاني نتمل أختي أسمرا أبتصح دما نتصبحيتو تماليسة تحستو اتمل أختي أبزم صعبو سلسة قدات ستوكر إيو نيرو قداماي زعواتي أب لعلي ويانا زقبرنايو استوادد السرحيت استبرخ حبرا وعوت بريزيدنت إسياس نقع حقو سكا ملأختي نمتحللاف كالاي أكال سراويت مكلها الإثيوبيا نزغونا السميناوي إزي متكعتي أبزور الأوان حيلتاتنا بمقبال بمنكبغابن بدحري دما نصره متكعتي أم مدلاو نزغبرو حونتاوي دغف نمنغستن حزبي إرتران مسكانا نمغلاص سالساي ገለ ደገፍቲ ወያነን ኣብ መንጎ ኢትዮጵያን ኤርትራን ሰናይ ዝምድና ዘይደልዩ ቅዳማዊ ሓይልታትን ምስ ክስታት ክህሰት ሰብኣዊ መሰላት ዝተኣሳሰረ ብዝተፈላለዩ ሃገራዊ ትካላትን ማዕከናት ዜናን ኣቢሎም ሰፊሕ ናይ ፀለመ ወፍሪ ከም ዝጀመሩ እቲ ዝተመሓላለፈ መልእኽታት እዚ ጉዳይ እዚ ውዒሉ ሓዲሩ ኣብ ልዕሊ ክልቴና ፀገም ከምፅእ ስለ ዝኽእል ናይ ሓባር ጥንቃቐ ክንገብር ኣለና ዝብል እዩ ነይሩ ነቶምና ፕሬዝደንት ኢሳያስ ክበፅሑ ዘለዎም መልእኽታት ምስ ገለጽካለይ ኣነ እውን ብወገነይ ሓደ ሓሳብ ክትምላኣሉ ሓቲተካ ነይረ እቲ ሕቶ ድማ እቲ ኩናት ከም ዝተዛዘመ ብግልፂ ኣፍሊጥና ኣለና ማሕበረሰብ ዓለም ዝሓተና ዘሎ ድማ ሓይልታት ኤርትራ ካብ ኢትዮጵያ ማለት ካብ ትግራይ ከንሰሓቡ እዩ ስለዚ ንምንታይ ብመንግስቲ ኤርትራ ሓይልታቱ ኣውፅእ ኢልና ብግልፂ ዘይንነግሮ ዝብል እዩ ነይሩ ንስኻ ግን መንግስቲ ኤርትራ ሓይልታቱ ካብ ትግራይ ክስሕብ ንኸይሓቶ ኣትሪርካ ኣጠንቂቕካኒ ሽዑ ነቲ ዝተዋህበኒ ተልእኾ ተቐቢለ ተፈላሊና ካብዚ ሓሊፍካ ንህዝቢ ትግራይ ብዝምልከት ዝሃብካኒ ዝኾነ ይኹን ዝተቐስካለይ መልእኽቲ ኣይነበረን ኣብቲ እዋን እቲ ዘሻቐለካ ዝነበረ ስክፍታ እቲ ብማሕበረሰብ ዓለም ዝለዓል ዘሎ ጉዳያት ገሰት ሰብኣዊ መሰላት ኣብ ልዕሊኻ ከስዕቦ ዝኽእል ሽግር እምበር ኣብ ህዝቢ ትግራይ ብዛዕባ ዝወረደ ኣደራዕ ኣይነበረን ጽቢሄቱ ድማ ኣብታ ዝተዳለወትልና ንእሽተይ ናይ ቻርተር ነፋሪት ተሰቒልና ኣስመራ ኣቲና ስለ ስልጣን ኤርትራ ኣብ መዕርፎ ነፈርቲ ኣስመራ ተረኺቦም ድሕሪ ምቕባል ናብ ፕሬዝደንት ኢሳያስ ዝነብረሉ ቦታ ወሲዶምና ንፕሬዝደንት ትሒዝናዮ ዝመፀና መልእኽቲ ኣቕሪብናሉ ብዛዕባ እቲ ዘብፃሕክናዮ መልእኽቲ ኣብ መንጎናን ኣብ መንጎኦምን ዝኾነ ይኹን ክትዕ ኣይተፈጥረን ሓደ ዝዝክሮ ነገር እንተሃልዩ ንፕሬዝደንት ኢሳያስ ብዛዕባ እቲ ኣብ ልዕሊና ዝካየድ ዘሎ ወፍሪ ንጋስ ሰብኣዊ መሰላት ክገልጸሉ ከለኹ ኩሉ ኣድላይ ጥንቃቐ ክግበር ኣለዎ ናብ ትሕቴና ዘለዉ ማሕወራትና መምርሒታት ከነመሓላልፍ ኢና ንስኻትኩም እውን ከምኡ ግበሩ ዝተረፈ ድማ ኣነን ኣብይን ዝተሰማዕናሉ ብዙሕ ስራሕ ስለ ዘሎ ኣብኡ ክንውድኦ ኢና ዝብል መልሲ ሂቡኒ ኣብ መንጎ ክልቲኦም መራሕቲ ተፈፂሙ ዝተባህለ ስምምዕ ኣፍልጦ እኳ እንተዘይብለይ ዘተና ብምሉእ ስምምዕ ዛዚምና ናብ ሃገርና ተመሊስና ናብ ኣዲስ ኣበባ ምስ ተመለስኩ ንፅቢሒቱ ደው ኢለልካ ምስ ፕሬዝደንት ኢሳያስ ዝገበርኮ ኣወንታዊ ዝርርብ ንጉዳይ ሰብኣዊ መሰላት ብዝምልከት ኩላትና ዘድሊ ጥንቃቐ ክንገብር ከም ዘለና ዝብል መልሲ ከም ዝረኸብኩን ሪፖርት ኣቕሪበልካ ብድሕሪኡ ናይ ቴሌፎን ዝርርብና ተዛዚሙ እቲ ዝፈልጦ ሓቂ እዚ እዩ የቐኒለይ ገዱ እንዳርጋቸው ክቡራት ሰማዕቲ እዚ ክትከታተልዎ ዝጸናሕኩም ነቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብ3 ለካቲት 2026 ኣብ ጉባኤ ፓርላማ ቀሪቡ ኣብ ዘስምዖ መደረ ነቲ ብዛዕባ ኣብ ግዜ ኩናት ትግራይ ኣብ ህዝቢ ትግራይ ብሰራዊት ኤርትራ ወሪዱ ኢሉ ዝተቐሶ ግፍዕን ናብ ኤርትራ ዝለኣኹም ልኡኻትን ብዝምልከት ሚኒስተር ወፃኢ ጉዳያት ኢትዮጵያ ነበር ኣቶ ገዱ እንዳርጋቸው ዝተዋህበ መልሲ እዩ ክቡራት ተኸታተልቲ ነዚ መደብ እዚ ክሳብ መወዳእታ ምክትታልኩም ኣዚና ነነስግን ኣብ ቀጻሊ ዝህልወና ትሕዝቶታት ንምክትታል ናብዚ ቻነል እዚ ሳብስክራይብ ክትገብሩ ድማ ብኽብሪ ንዕድም ከምኡውን ነዚ ትሕዝቶ እዚ ላይክ ሼር ብምግባር ናብ ካልኦት ኣብ ምብጻሕ ክትተሓባበሩና ብትሕትና ንሓትት ኣብዚ ትሕዝቶ እዚ ብፍላይ ኣብ መደባትና ድማ ብሓፈሻ ዘለኩም ሓሳባት ኣብ ቦታ ኮመንት ርኢቶኹም ክትገድፉልና ከም እትኽእሉ እውን ክንሕበር ንፈቱ ኣብ ካልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላም